ናቱ ንዓይ ይምልከት። ሻንጣኣ ክወስዶ እንዴ ኣብዚ ገዛ ከይትሓድር፣ እንተዘይኮይኑ ቆልዓ ጨዋ ኢለ ብሕጊ ከንጠልጥለኪ ምስ በላ፣ ኣነ ጓል ኣቦኣ ዶ ኣታ ወደይ መዓረይ፣ ካብ እዝግስ ኣዴኻ ዝኣክል መክበርካኒ። ደሓር ድማ ሃፍትኻ ጠርንፍ ኣክብ እምበር ንዓይ እንታይ ግበር ትብለኒ ኣለኻ? ንወደይ መሪጻ ገዛይ ዝመጸት ሓፍትኻ። ኣነ ገዛኺ ኪዲ ካብ ምባል ኣደ ኣይወዓልኩን። ግዳ ክመክረካ፣ እዛ ቆልዓ ኣብ ተኣፋፊ ዕድመ እያ ዘላ። ምስኣ ክትተሓላለኽ ኣብ መወዳእቱ ኣብ ዘይትወጾ ነገር ከይትኣቱ። ኣየዋጽኣካን እዩ፣ ጽባሕ ንግሆ ካይትጠዓስ። ተጠንቀቕ ዘወደይ ምስ በለቶ፣ ክላ ግደፈኒ፣ ከም ዝተባሃልከዮ ጥራሕ ግበር ኢሉ ኢዱ ነጺጉ ሻንጣ ራሄል ኣልዒሉ ጸርጸር እንዳበለ ካብቲ ገዛ ወጸ። ዳኒ ካብ ትምህርቲ ተፈዲሱ ምስ ራሄል ተታሒዙ ገዝኡ ምስ በጽሐ ንወዳ ዘጋጠመ ዘበለ ነጊራ ንራሄል ገዝኣ ከብጽሓ ሓበረቶ። ዘረባ ሓዋ ፈጺሙ ባህ ኣይበላን፣ ብጣዕሚ ኣሕሪቕዋ ነበረ። ራሄል ናይ ሓዋ ነገር ምስ ሰምዐት ልዕሊ ዓቐን እያ ሓሪቓ። ሽሕ ግዜ ካብ ርኹባት ስድራ ትምጻእ ደኣ እምበር ምሒር ተመዛዝን፣ ልዕሊ ዕድሚኣ ትሓስብ ሰብ እያ። ኣብዚ ዓለም ኩሉ ወዲ ሰብ ማዕረ እዩ ዝብል ኣተሓሳስባ እዩ ዘለዋ። ሰብ ድኻ ክበሃል እንተኾይኑን ብትሕዝትኡ ዘይኮነ ብሓንጎሉ ኣተሓሳስብኡ እያ ትብል። እንዳ ዳኒ እውን ናብርኦም ካብ ኢድ ናብ ኣፍ እኳ እንተኾነ፣ ቀጻሊ ምስ ጎረባብቶም ክተሓጋገዙን ክፉትን ቅኑዕ ልቢ ከም ዘለዎም ተገንዚባ እያ። ሃሊካ ምስ ኣሕዋትካ ዲኻ ምስ ዝተጸገሙ ሰባት ዘይትካፈሎ እንተኾይንካ፣ ናይ ምህላው ትርጉም እንታይ እዩ? ጎረባብትኻ በቲ ብጥሜት ተዓጺፎም እንከለዉ፣ ንስኻ ኣማሪጽካ ምብላዕ እንታይ ረብሕኡ እያ ትብል? ካብ ኮነ ሰፊሕ ልቦና እምበር ነዚ ዓለም ዘገድሳ ንሰብ ብትሕዝትኡ ድዩ ካልእ ኣይኮነን ምምዛን ዘድሊ እያ ትብል። ሕጂ ናተይ ኢልካ ዝተመካሕካሉ ነገር እውን ከም ድሮና ንዘይእከብ ፈቐድኡ ክበታተን ይኽእል እዩ። ዓለም ተመላላኢት ስለ ዝኾነት እንዳተኸባበርካ ጥቓኻ ዘሎ እንዳጠመትካ ክትከይድ ኣለካ እምበር ናይ ምንታይ ሰብ ምንዓቕ እያ ትብል። ኣነስ መይተ ካብዛ ገዛ ኣይወጽእን ኢላ ራሄል ኣቕበጸት። ኣቲ ጓለይ ብርኽቲ፣ ንዒ በጃኺ ገዛኺ ኪዲ። ኣነ ዝኾነ ነገር ምስ ዋላ ሓደ ሰብ ኣይደልን እየ። ህይወተይ ብሰላም ክመርሕ እየ በጃኺ ዝደሊ። ኪዲ ገዛኺ፣ ልዕሊ ማንም ከም ዝፈትወኪ ትፈልጢ ኢኺ ምሽ? ኪዲ እዛ ጓለይ፣ እንተ ደሊኺ ንገዛኺ የእሚንክዮ ምጺ። ንገዝኣ ክትሰዳ ኣዲኡ ዝከኣላ ጸዓረት። እንተኾነ ራሄል ክሳደይ ንኻራ ኢላ ደኣ ኣቕበጸት። ዳኒ እውን ንዕናይ ካብ ምባል ኣየዕረፈን። እንተኾነ መን ክሰምዖ ምስ መረሮ ግና ነዲኡ ክትገድፋ ሓበራ። ካይፈተው እውን መወዳእቱ ገደፍዋ። እንተኾነ ግና ሰዓት 10 ናይ ምሸት ምስ ኮነ ማዕጾ ገዛ እንዳ ዳኒ ተኳሕኩሐ። መን ደኣሉ ዳኒ ኢሉ ምስ ከፈቶ ብዝረኣዮ ነገር ሰንቢዱ ቀባሕባሕ በለ። እዚኦም እዮም ነዛ ዋላ ሓንቲ ዘይትፈልጥ ሓፍተይ ጨውዮማ ዘለዉ። ሓዋ እዩ ምስ ክልተ ፖላይስ ኣብ ኣፍ ደገ ኮይኑ ዝዛረብ ዘሎ። ሓንሳብ ንውሽጢ ገዛ፣ ሓንሳብ ናብቶም ፖሊስ ክጥምት ዳኒ ክዛረብ ኣይተሰምዐን። ሓቂ ድዩ ምስ በለ ግዳ ሓደ ካብቶም ፖላይስ ክምልስ ስለ ዝነበሮ ኣይኮነን እንዳበለ ከሎ፣ እንታይ ደኣ ኢላ ራሄል ቅልቅል ምስ በለት፣ ምሽ ኢለ ንሳ ሓፍተይ እንዳበለ እምባጋሮ ፈጠረ። ኣብ ከምዚ ኩነታት ከለዉ ኣዲኡን ምስ ተቐልቀለት፣ ቀንዲ ተሓባበሪትካ እዚኣ ሰበይቲ እያ ኢሉ ወጠጥ ምስ በለ፣ ኦፋይ፣ ዋላ ሓደ ዝጨወየኒ ሰብ የለን። ብፍቓደይ ኣብዚ ዘለኹ። ቀንዲ መእተውን መውጽእን ዝኸልኣኒ ድማ እዚ ትርእይዎ ዘለኹም ሓወይ እዩ። ካብ ኣብ ካልእ ቦታ ከይደ ነብሰይ ዘጥፍእ ኣብዚኦም ብሩኻት ገዛ እንተተዓቖብኩሲ እንታይ ጸገም ኣሎ? ኣይምሓሸን? ኣነ ብፍቓደይ ኣብዚ ገዛ ዘለኹ፣ ስለዚ በጃኹም ኪዱ ኣይተጨወኹን ምስ በለቶም፣ ሓዋ ግና ትቕብል ኣቢሉ ብሓይሊ እዮም ኮፍ ኣቢሎማ ምስ በለ፣ ኪዲ እዛ ጓለይ በጃኺ ካልእ መዘዝ ከይተምጽእልና፣ ሓውኺ ምስ ጥዕንኡ የለን። ይቕሬታ እዞም ደቀይ፣ ባዕላ እንድያ ብፍታዋ ኣብዚ ገዛ ዘላ፣ ኣይትሓዙልና ኣድኪምናኩም፣ ኪዲ ደሓን እዛ ጓለይ ኢላ ኣቀባጢራ ራሄል ብዘይ ፍታዋ ናብ ገዝኣ ከም ትኸይድ ገበረታ። ራሄል ዋላ ናብቲ ምሕርቲ ከይትኸይድ በቦኣን ሓዋን ተኸልከለት። ምስ ዳኒ ዘለዋ ርክብ ክተቋርጽ ምስ ሓተትዋ'ያ ኣቕቢጻ ኣብ ክፍላ ሸጎጥዋ። ኣዲኣ ዋላ እኳ ዘይትገድፍዋ ነዛ ቆልዓ እንተበለት መን ክሰምዓ። ድምጺ ዳኒ ከይሰምዐት ትኹን ገጹ ከይረኣየት ኣብ ዘይትድቅሰሉ ደረጃ በጺሓ። ኮይኑ እውን ሓንቲ መዓልቲ 100 ዓመት ኮይና ተሰምዐታ። ብምዕልባጥ እውን ኣጋ ወጋሕታ እያ ደቂሳ። መግቢ ከም እሱር ይኣትዋ እኳ እንተኾነ ንሓዲኡ እኳ ከይለከፈት እያ ውዒላ ኣምስያ ከምኣ ኢላ ሓዲራ። ኣዲኣ ምሒር ተሻቒላ ክገድፍዋ እኳ እንተለመነት መን ክሰምዓ። ኣብ ካልኣይቲ መዓልቲ ናፍቆት ዳኒን ጥሜት ተደሪቡ ግና ስለ ዘይከኣለት ሃለዋት ኣጋ ፋዱስ ከባቢ ኣጥፊኣ ነበረት። እንተኾነ ቀልጢፉ ክረድኣ ዝኽእል ሰብ ኣይረኸበትን። ምሳሕ ክተእትወላ ኣዲኣ ማዕጾ ከፊታ ምስ ኣተወት ግና ነቲ ገዛ ብኣያት ክልተ ገበረቶ። ሓዋ ኩሉ ስራሕ ገዲፉ ንሓፍቱ ኣዲኦም ከይተውጽኣ ምሕላው ተጸሚዱ ነበረ። ነቲ ኣውያት ሰሚዑን ምስ ሰራሕተኛ ገጾም ናብ ክፍሊ ራሄል ምስ ኣተወ ግና ንሳቶም ብዝረኣዮ ነገር ብጣዕሚ ሰንቢዶም ሰራሕተኛ ገጾም ኣውያታ ደርግሐቶ። ንራሄል ብዘይብኡን ብጣዕሚ እያ ትፈትዋ። ኣዲኣ ጓላ ዝመተት መሲልዋ ንሳውን በቃ ነብሳ ስሒታ ንጓላ ብዝሓቐፈታ ኣብቲ ዓራት ዝርግሕ በለት። ኣደን ጓልን ናብ ገለ ገሹ። ብርቱዕ ፍቕሪ ኣብ መንጎ ስድራ ይኹን ሃገር ከይተረፈ ዕግርግር እዩ ዝፈጥር ክበሃል ሓቂ እዩ። ሚኪ ሓዋ ዝገብሮ ጠፊእዎ ሓንሳብ ናብ ሓፍቱ ሓንሳብ ነዲኡ እንዳነነወ ከተስእ ፈተነ ግና መን ክሰምዖ። ኣብ ከምዚ ኩነታት ናይ ኣጋጣሚ ኣቦኦም ስለ ዝመጸ ንሱን ብስንባደ ሓቒፉ ንሰበይቱ ወዱ ድማ ንሓፍቱ ናብ መኪና የእትዩ ምስ ፍጥነት ድምጺ እንዳተቐዳደሙ ናብ ሕክምና። ዳኒ ራሄል ክልተ መዓልቲ ንትምህርቲ ዘይምምጽኣ ብጣዕሚ ኣተሓሳሰቦ፣ ብናፍቆቱን ይቁለ ነበረ። ንመሓዙታ ሓቲትወን ድማ ገጽ ሓበኦን። እንድዒ ክብላየን ብሓባር መሊሰን። እንታይ ከም ዝገብር ሰብ ይመሓር፣ ንሱ ክሓስብ ክሓስብ መወዳእቱ ኣብ ገዛኣ ከይደ ከጻሪ ኣለኒ ኣብ ዝብል መደምደምታ በጽሐ። ኮይኑን ድሕሪ ፍዳስ ኣብ ከባቢ ገዝኦም ምስ በጽሐ ግና ሓዋ ነቶም ሕክምና ዝጸንሑ ኣዲኡን ሓፍቱ ምስ ኣቦኡ ሂዝዎም እንዳተመለሰ ከሎ ሕልፍ በለሞ ብናይ ጎኒ መኪና መርኣይ ርእይ ኣቢሉ ደው በለ። ኣብ ሕልንኡ ብሕርቃን ዝኣክል ሕማቕ ክፋእ ክመጾ ግዜ ኣይወሰደን። እንተኾነ ግና ይትረፈኒ ኣብ ዝብል ውሳነ በጽሐ እምበር ክጥሕሮ እዩ ሓሲቡ ነይሩ። የግዳስ ብመኪንኡ ምጥሓር ይግደፎ ደኣ እምበር ብኢዱ ሂዙ ግና ዳኒ ከይተዳለወ ከሎ ካብ መኪንኡ ወሪዱ ድሮ ከሳሕሎ ጀሚሩ ነበረ። ኣደን ጓልን ተሓቋቒፈን ኣብ ድሕሪት ኮፍ ኢለን ነይረን። ናበይ ደኣሉ ኢለን ክጥምታን ንሰብ ክሓርም ሓደ እዩ ዝኾነ። ኣቦኡ ከይተረፈ እንታይ ዝገብር ዘሎ ኢሉ ካብ መኪና ወሪዱ ንወዱ ክሕዞ ራሄል ዳኒ ምስ ኮነ ምስ ረኣየት ብዘይ ልባ ካብ መኪና ወሪዳ ንዳኒ ተጠምጠመቶ። ኩሉ ነገር ብሓንሳእ ዝተሓዋወሶ ዳኒ ኣብ ምንታይ ኩነታት ከም ዘሎ ምርዳእ ኣበዮ። ኣቤት ማዕረ ክንደይ ናፊቓቶ ከም ዝነበረት ንሳን ፈጣርን ጥራሕ እዮም ዝፈልጡ። ፈጺማ ካብ ክሳዱ ተጠምጢማ ክትፍኖ ኣይተርኣየትን። ፍቕሪ ኮይንዋ እዩ እምበር እሞ ኸኣ ኣብ ቅድሚ ስድራኣ ከምዚ ክትገብር ዘይሕሰብ እዩ። በሉ ረኣዩ ጉድ ጓልኩም። ነዚ ወንጫር እያ ኣፍቂራ። እዝስ ምሳና ዝኸይድ ወዲ እዩ ምስ በለ ኣቦኡ ትቕብል ኣቢሉ፣ እሞ ብሓይሊ ዝኸውን ነገር ኣሎ ድዩ? ጓልና ኢና እምበር ክንሕዝ ዘለና፣ ወዲ ሰብ ባዕልና ክነጥፍእ፣ እስከ በጃኻ ሕድእ በል። ናይ ጓሉ ነገር ምሒር እንዳተሓሳሰበ እዩ ዝዛረብ ዘሎ። ኣታ ኣቦ፣ እሞ ምስዚ ዘይጠቅም ድርባይ ሰብ ትኺድ ኢኻ ትብል ዘለኻ? ቀዳማይ ነገር ተመሃሪት እያ። ካልኣይ ነገር ድማ መዘናና ኣይኮነን። በዚ ንሱ ከምዚ ይብል፣ በቲ ኸኣ ዳኒ ዋላ ደኣ ንራሄል ይናፍቓ ደኣ እምበር ካብ ነብሱ ክኣሊ ይጽዕር ነበረ። ራሄል ግና ተጠምጢማቶ በይን ክትፍኑ። ኣቲ በጃኺ እባ እንተበለ መን ክሰምዖ፣ በቃ ከምዛ ማስቲሻ ለጠፍ ኢላቶ። ንዓናይ ሕላፍ በጃኻ፣ ደሓር ድማ ኣብዚ ሕማማ ሕጂ እውን ከይትበጽሕ። እንታይ ኮይና ድያ ጸኒሓ? ንዓ በጃኻ ሕለፍ፣ እንታይ ከም ንገብር ክንማኸር ኢና ኢሉ ንወዱ ሒዙ ናብ ገዝኡ ደኣ በለ። ኣቲ ራሄላ ደሓን ዲኺ? ከመይ ድየ ናፊቐኪ ዓቕለይ ኣጽቢቡኪ ደሃይኪ ክገብር ናብ ገዛኹም ክኸይድ ጸኒሐ። ዳና ሓወይ ደሓን ዲኻ? ሃሲካ ድዩ? እንዳበለት ካብ ሕቑፉ ወጺኣ ነብሱ ኣብ ምፍታሽ ኣተወት። ደሓን እየ ራሄላ ሽኮር። እንታይ ደኣ ክልተ መዓልቲ ትምህርቲ ኣብኪርኪ ናይ ደሓን? ምስ በላ፣ ደሓን እየ ዳና ሓወይ። ስድራይ ኣሲሮምኒ ቀንዮም። መቸም ፍቕርኻ ከጸልለኒ እንድዩ። ያኢ ካባኻ ክፈልዩኒ ምሕሳቦም እኮ እዩ። ግና ፍቕሪ ስለ ዝተኸልከልካ ጥራሕ ዝገድፈኒ ድዩ ዝመስሎም ዘሎ? መሊሰ እየ ኣፍቂረካ፣ መመሊሰ ናፊቐካ። ኣታ ዳና ሓወይ፣ ብዘይ ብኣኻ ክንበር ይከኣል ዶ ይመስለካ? ኣይከኣልን እዩ። ንስኻ ንኣይ ኩልንትናይ ኢኻ። በጃኻ ግና ሓደ ነገር ክትገብር ቃል እትወለይ ምስ በለቶ፣ እንታይ እዩ ራሄላ ንገረኒ፣ ንዓኺ ዘይኮን ኣይኮን ምስ በላ፣ ኣታ ዳና ሓወይ፣ መቸም መርገጺ ናይ ስድራይ ትርኢ ኣለኻ። ኣካይዳኻ ከተዕርዮ ትኽእል ዶ? ማለት ሽጋራ ዶ ገለመለ ገዲፍካ ኣብ ትምህርትኻ ዝያዳ ጸቒጥካ ምሽ ኣለካ? ካሊእስ ይትረፍ ዘረባ ስድራይ መዕበሲ። ኣነ ምስ ኩልምልኻ እንድየ ተቐቢለካ ምሽ ኣሎ ግናሲ ምስ በለቶ፣ ከይመለሰ ዝን ኢሉ ተረፈ። እንታይ ደኣ ክትገድፎ ፍቃደኛ ኣይኮንካ ማለት ድዩ? ምስ በለቶ፣ እንታይ ድዩ መሲልኪ ራሄላ ሽኮር በለ።